ህጹጽ ምትዝታው ህይወት አድሕና ኣብ ሱዳን ዝርከቡ ተጋሩ ስደተኛታት ግበረ ከም ዝግባእ ሲቪል ማሕበረሰብ ምዕራብ ትግራይ ጸዊዕሎም ካብ ምዕራብ ትግራይ ብሓይሊ ተማዛቢሎም ኣብ ዝተፈላለዩ ካምፕታት ውሽጢ ዓድን ወጻእን ዝተዓቀቡ ዜጋታት የጋጥሞም ካብ ዘሎ በብእዋኑ እናተበላሸወን ህይወቶም ኣብ ሓደጋ ዝኦቱን ሰብኣዊ ቅልውላው ዝፈጥርን ህጹጽ ቃልቦ ክግበረሉ ንጽውዕ ኢሉ እቲ ማሕበር ኣብ ውሽጢ ትግራይ ዘለው ተማዛበልቲ ይበጽሖም ዘሎ ስቃይን መከራን ከም ዘሎ ኮይኑ እቲ ዝዓበየን እዋናውን ቅጽበታውን ስጋት ግነቶም ኣብ ኩናት ሕድሕድ ሱዳን ዝተቀርቀሩ ተጋሩ ስደተኛታት ዝምልከት ይዝበለ ሲቪል ማሕበረሰብ ምዕራብ ትግራይ ብሰንኪ ኣብ ሱዳን ብዝተወልዐ ደማዊ ኩናት ማዕለያ ዘይብሉ ግፍዕን ተወሳኺ ምምዝባልን ይበጽሖ ከም ዘሎ ኣመልኪቶሎም ኣብዚ ሰሙን ተጋዲዱ ዝቕጽል ብዘሎ ኩናት ሱዳን ህዝብና ኣብ ከቢድ ሸቕሎት ኣውዲቑ ይርከብ ብምባል ካብቲ ኣብ ኩናት ሱዳን ተቐርቂሩ መዋጽኦ ሲኢኑ ዝርከብ ህዝብና መዓልታዊ ዘሰክፍ በደላት ይበጽሖ ከም ዘሎ ክንርዳእ ክኢልና ኣለና ኢሉ እቲ መግለጺ ተኸታተልቲ መጥቃዕታት ካብ ነቶም ዘይፍለጡ ዕጡቃት ምትዕንቃፍ ሰብኣዊ ሓገዛት ስዒቡ ሕጽረት ምግብን መድሓኒትን ጾታዊ ዓመፅን ዘይሕጋዊ ምስጋር ደቂ ሰባትን ኢሉውን ነዚ ስዒቡ ህዝቢ መዓልታዊ ኣብ ራዕድን ተስፋ ምቁራፅን ተሸሚሙ ከም ዘሎ ኣመልኪቱ ስለዝኾነ ድማ ኢሉ እቲ መግለጺ ህጹጽን ምውፃእን ምጓዓዝን ተጋሩ ስደተኛታት ካብ ብጎንፂ ዝተሃሰዩ ከባብታት ናብ መረበቶም ክምለሱን ምርግጋፅን ምውሓስን ሰብኣዊ ሓገዛትን ካብቶም ክሳልጡ ዝግብኦም ዓበይቲ ጉዳያት እዩ ኢሎም ውዕሊ ፕሪቶሪያ ክትግበር ዓለም ለኸ ጸቕጥን ድፊእትን ከግበር ህዝቢ ምዕራብ ትግራይ ድማ ብህጹጽ ናብ መረበቱ ክምለስ ይግባእ ብምባል ዓለም ለኸ መሰል ስደተኛታት ክኽበርን ኣብ ልዕሊ ስደተኛታት ሓደጋ ከይበጽሕ ኣብ ልዕሊ ተጸባእቲ ኣካላት ጽዑንተ ክፍጠር ከም ዝግባእ እቲ መግለጺ ጸዊዐሎም እዚ ከም ዘሎ ኮይኑ ሎም ምሸት 50 ዓመት ምጅማር ቁልዕ ኩናት ጽንተት ትግራይ ምኽንያት ብምግባር ኣብ መዕቆቢ ተመዛበልቲ ሰብዓ ካሬ መቐለ ዝኽሪ ግዳያት ተጋሩ ከም ዝካየድ ምፍላጥ ተኻኢሉሎም